ድሕሪ ምግቢ ሻወር ምውሳድ ወይ ድማ ምንቅስቓስ ብሓቂ ትርፊ ኣንጀት የምፅእ ድዩ? ትርፊ ኣንጀት ክንብል ከለና ኸ ትርፊ ዝኾነ መዓንጣ ኣለና ማለት ድዩ? ሰላም ኣነ ፀይ ካብ ዓዲግራት ዩኒቨርሲቲ ናይ ሕክምና ተማሃሪት ትርፊ ኣንጀት ክንብል ከለና ኣፔንዲክስ ዝበሃል ክፍሊ ሰውነትና ክትቆጣዕ ከሎ ወይ ድማ ኢንፍሌም ክኾን ከሎ ዝፍጠር እዩ ኣፔንዲሳይተስ እውን ይበሃል ማለት እዩ ኣፔንዲክስ ኣበይ ትርከብ ኣናቶሚ ኣቴና ድማ ካብ ዓብዪ መዓንጣ ንክፋል ዝኾነ ሲከም ካብኡ ተንጠልጢላ ትርከብ ንእሽተን ከም ሓሰኻ ትመስል ክፋል እያ ጥቕምታት ኣፔንዲክስ ዝበዝሕ ግዜ ኣይፍለጥን ነታሃነሩ ግን ክልተ ጥቕምታት ከም ዘለዎ ተፈሊጡ ኣሎ ቀዳማይ እንታይ እዩ ጠቕምቲ ዝኾኑ ንስርዓተ ምሕቃቅ ምግብና ጠቕምቲ ዝኾኑ ባክቴርያታት ዝሓዘት እያ ካልኣይ ድማ ንኢሚኒ ሲስተምና ማለት ንሕማም ምክልኻል ዝጠቕሙና ፃዓዱ ሃይተርደም ንምምራዝ ዝጠቕሙና ሊምፎይድ ቲሹታት ኣብ ውሽጦም ዝሓዘት እያ ማለት እዩ እና ኣፔንዲሳይተስ ወይ ድማ ትርፊ ኣንጀት ደኣ ከመይ እዩ ዝፍጠር እዚ ክንብል ከለና እዛ ኣፔንዲክስ ዝበሃል ንእሽተን ክፋል ብዝተፈላለዩ ነገራት ኦብስትራክት ክኾን ከላ ወይ ድማ ክትዕፆ ከላ እዩ ዝፍጠር ብምንታይ ክትዕፆ ትኽእል ብፍታን ክኾን ይኽእል እዩ ወይ ድማ እዞም ኣብ ውሽጣ ዝርከቡ ሊምፎይድ ቲሹ ሕማም ንምክልኻል ዝጠቕሙና ቲሹታት ዘምርቱ ቲሹታት ባዕሎም ክዓብዩ ከለዉ ክሓብጡ ከለዉ ብዝተፈላለዩ ነገራት ክሓብጡ ከለዉ ወይ ድማ ሃይፐርፕላዥያ ክኾኑ ከለዉ ክዓፅዎ ይኽእሉ ካልእ ድማ ናይ ስርዓተ ምሕቃቅ ምግብና ፓራሳይታት ክዓፅዎ ይኽእሉ ካሊእ ድማ ካብዞም ዝተፈላለዩ ሕብጠታት ቲመር ክዓፆ ይኽእል እዩ ማለት እዩ እዚ ክዓፆ ከሎ እዚ ቦታ እዚ ዝኣፔንዲክስ ዝበሃል ክፍላ ክዕፆ ከሎ ድማ እንታይ እዩ እዞም ኣብ ውሽጣ ዝርከቡ ባክቴርያ ብጣዕሚ ንክባዛሕ ምቹው ቦታ ይኸውን ማለት እዩ ካልእ ድማ ናብዛ ቦታ እዚኣ ዝመፅእ ነበረ ዋሕዚ ደም ብለድ ፍሎው ድማ ይዕገት ስለዚ ስኬሚክ ትኾነላ ስለዚ ብዞም እዞም ኣብ ውሽጣ ዝነበሩ ባክቴርያ ብጣዕሚ ስለ ዝባዝሑ ስኬሚክ ስለትኾን ዘላ እና ኣብዚ መግሊ ኢንፍላሜሽን ትፈጥርላ ኢንፍሌም ትኾንላ ትሓብጠላ ማለት እዩ ስለዚ ንሕና ኣፔንዲክስ ወይ ድማ ኣፔንዲሳይተስ ወይ ድማ ትርፊ ኣንጀት ከም ዘለውና ዝነግሩና ምልክታት እንታይ እንታይ እዩ እቲ ቀንዲ ቀዳማይ ሕማም እዩ ቃንዛ እዚ ቃንዛ እዚ ዝበዝሕ ግዜ ኣብ ሕምብርትና እዩ ዝጅምር ማለት እዩ ካብኡ ግን ድሕሪ ሰዓታት ግን ራዴት ይገብር ወይ ድማ ይሰራጨና ምንታይ እዩ ናብ ታሕተዋይ ክፋል ናይ ከብድና ብየማናይ ገፅ ኮይኑስ ናብ ታሕተዋይ ክፋል ማለት እዩ ናብኡ ራዴት ይገብር እና እዚ ሕማም እዚ መዓዝ ኢኸ ዝበኣስ ተይልና ቀዳማይ ክንስዕል ከለና ክንንጥስ ከለና ክንንቀሳቐስ ከለና እዚ ሕማም እዚ ብጣዕሚ ይሕይል ካብዚ ቀፂሉ ድማ ናይ ድርቀት ከብዲ ክኾን ይኽእል እዩ ወይ ድማ ተቕማጥ ክህልወና ይኽእል እዩ ካብዚ ሓሊፉ ምግቢ ሸውሃትና ይዕፀ ፍፁም ምግቢ ምርኣይ ደስ ይብለናን ወይ ድማ ምብላዕ እውን ደስ ዘይክብለና ይኽእል ማለት እዩ ካብዚ ሓሊፉ ዕውልውል ምባል እና ዕውልውል ምባልና ቮሚት ወይ ድማ ተምላስ እውን ክረአዩና ይኽእላ ካብዚ ድማ ብመጠኑ ዝኾነ ረስኒ ኢንፍላሜሽን ክህሊ ከሎ ረስኒ እውን ኣሎ እዩና ብመጠኑ ትሕት ዝኾነ መጠን ረስኒ ክረአ ይኽእል እዩ እንድሕር ደኣ ኣፔንዲሳይተስ ወይ ድማ ትርፊ ኣንጀት ተዘይተሓኪሙ ኸ ይቐትል እዩ እዚ ማለት እንድሕር ደኣ እዚ ሓዊጣ ዝኒኣላት ኣፔንዲክስ ትበሃል ፓርትና እንድሕር ደኣ ወዲያው ትሪት ተዘይተገይራ ትፍንድእ እያ ወይ ራፕቸር ይኸውን ወይ ድማ ይቕደድ ክቕደድ ከሎ ድማ እዚ ኣብ ውሽጢ ነበር ባክቴርያ ክኾኑ ይኽእሉ ውፅኢት ናይ ኢንፍላሜሽን ዝኾኑ መግሊ ካልእ ነገራት ናብ ከብድና እዮም ዝዘራግሕሎ ውሽጣዊ ክፋል ከብድና ይሰራጨሎ ማለት ስለዚ ኢንፌክት ይኾነሎ ኣካል ውሽጣዊ ክፋል ሆድቃና ወይ ድማ ከብድና ውሽጣዊ ክፋሉ ኢንፌክት ይኸውነሎ ማለት እዩ ስለዚ እዚ ድሃ ፔሪቶናይተስ ወይ ፔሪቶናይተስ ይበሃል ፔሪቶኒየም ንብሎ እዚ ክፋል መሸፈኒ ናይ ከብድና ፔሪቶኒየም እሱ ኢንፌክትድ ይኾነሎ ማለት እዩ ስለዚ ኣብ ውሽጢ ከብድና ዝርከቡ ካልኦት ክፍልታት እውን ኢንፌክት ንኾኑ ዕድል ይፈጥር ኣሎ እንድሕር ደኣ ወዲያው ትርተ ዘይገርማ እዚ ኢንፌክትድ ናኾነ ካሊእ ከባብታት ኢንፌክት እናገበረ ኣብሰስ ወይ ድማ መግሊ ነገር ዝመስል ፈሳሲ እውን ክፈጥር ይኽእል እዩ ወዲያው ንድሕር ትርተ ዘይገይሩ ድማ ሴፕሲስ ክፈጥር ይኽእል ሴፕሲስ ክንብል ከለና እዞም ባክቴርያ ናብ ደምና ይኣትሞ ናይ ሙሉእ ሲስተም ኢንፌክሽን የምፅእ ኣለዉ ማለት እዩ ድማ ሓደገኛ እዩ ሞት ከስዕብ ይኽእል እዩ ወዲያው ትርተት ዘይተገርናዮ ኣብ 24 ክሳብ 48 ዘለዉ ሰዓታት እዛ ኣፔንዲሳይተስ ዝበልና እዛ ኣፔንዲክስና ራፕቸር ኮይና ብዙሕ ሳዕቤናት ተምፅስ ካብ ሞት ተብፅሕ ትኽእል እያ እዚ ወዲያው ሕክምና ምኻድ የድለን ማለት እዩ እና እዚ ኣፔንዲክስ እዚኦም ምልክታት እኒአዎ ማለት እዩ ወዲያው ናብ ሕክምና ክንከድለና አንቲባዮቲክ ውሃብ ይኽእል እዩ ወይ ድማ ድሕር ኣብ ከቢድ እንትንሃልዩ ድማ ኣፔንዴክቶሚ ወይ ድማ እዚ ኣፔንዲክስ ፓርትና ትንፀለላ ወይ ድማ ተቆሪፃ ብሰርጀሪ ትወፅአላ ማለት እዩ እና እዚ ሓበሬታ እዚ ጠቕማት ኮንኩም ተረኺብኩሞ ሳብስክራይብ ብምግባር ቤተሰብ ኩኑ ቻው